أدي أبي عاوز له مس من تتعرقنا حشنا مس أبي مس إساياس كده مس إساياس معراء بحنسا علينا ولدنا توالدنا إنا أبزأوا نزي أجن كبير حزن كبير نبعات أكل معنا عننا دقنا بخار عند تحارد حلفنا إنا زي أخن حلفن كلنا إتنا يقدم نكاد أنتي جزية ملؤ باهي سلاسة زنوارة جزية موائل نسيت رسيعه هيك من تعلنا كبير حزني نازلني أنا بس أبي يجي سكع هيك تقراين إلى إثيوبيا كنت تحقق وقت نبر دسي بدنا سلام كنا بردك أنا هنرئي الموتو ما يتولى زي ما ترى عينا دك أنا هنرئي دسي بدنا محمر يملسن كويلنا كم إنا هنقبر ده دحا سلام كن فتحي سلام بعلو تردي وقفة كذا كل خبرنا عدنا سلز هلو كل خبرنا يا أخي جيب لينك دمسيت حكي سلام كبرات تخاتل تليلو تي في كما يصنيحكم تمليسنا مصيناكم علنا ازيو اقداس زخونه حبريتا كمون متنققتا حزل كاب حرا مريت تግራይ كاب عطقاو قالسي ناي تغارو استعوجلو بوتا هطط زخونه متنققتا زحازه ملእخت حزنا مساخون كنصنحنا ابز حلفون قدمي 3-4 معالت خون كمو متنققتا كاب حرا مريت تግራይ زوص متنققتا قريبنا لكم نيرنا اينا عطقاو قالسي زاوجه سراويت حيل سلام تግራይ بب غزيو نتግራይ زطقمو ملእختታት حزب تግራይ كدحنولو زغبا اب حدغا خياتو مغابريا نايتي لوم صباح زبل زلو خطف ناتو خوينو صباح يقرا زي بحالو صليم تاريخ كيمزغب حزبون كتنققلو بفلايتهم هوحات نزل عالم تنبر مسيلوم مغابريا هوحات كوينه مابلع لحزب تግራይ استفعلاله غفعታት زفصمو زلو نعوم زملكتن نخالق كتنقق زغبا حزبن زملكت استفعلاله بب غزيو اواناوي مهاري اب غزيو متنققታታትን مخرن كلئخن كوصن صنيحيو سراويت حيل سلام تግራይ تبيف حرا مريت تግራይ مدحن حزب تግራይ مخانو فلوطيو مدحن حزب تግራይ ስለዝኾነ حزب تግራይ اقالبو هيبو بسراويت حيل سلام تግራይ كدحن سراويت حيل سلام تግራይ كدحنو اب تصبيت اب استفالاليه حجز ام مغبار يزلو ذاسواي ጨቆንት መራሕቲ ህወሓት ንዑኡ ንምጥፋእ ቀዳምነት ሰሪዖም አርምታቶም አሃድታቶም ክፍለ ሰራዊታቶም ኮራቶም አጠቃሊሎም ጠርኒፎም ነዚ ኃይል ዝን ንምጥፋእ ክጓየዩ ንሪኦም ዘለና ምሻዕብያ ኮይኖም ማለት ስለዚህ እዚ ኃይል እዚ ኣብ ህዝቢ ዘለዎ ተቀባልነት ምስ ህዝቢ ዘለዎ ርክብ ብህዝቢ ዘለዎ ተፈታውነት ንዓበየ ብምምፁ ምስ ዓለም ዘለዎ ዲፕሎማሲ ምስ መንግስቲ ኢትዮጵያ ዘለዎ ተቀባልነትን ዲፕሎማስን እዚ ተታሓሒዙ ንሻዕብያ ንህወሓትን ሰላም ከሊእዎም ናይ ፀይቅ ዕድላቶም ከየፈጽሙ ዕድል ሲኢኖም ኣብ ዓቅሊ ጽበት ይርከቡ ነዚ ንምጥፋእ እዚ ጥፊና ኢና ትግራይ ዓውደ ውግእን ማእከል ዓውደ ኹናትን ንገብራ ስለዚ ነዚ ኃይል ዝነጥፍ እዚ ኃይል እዚ ብህዝቡን ተቀባልነት ይረክባሎ ሶ ንዓናውን ሰራዊትና ይብትነልናሎ ዘዝመልመልናዮ ዘዝዕጠቅናዮ ሰራዊት ገገዲፉና ናብኡ ናብ ሓራ መሬት ትግራይ ይኸይዳሎ እዚ ኃይል ዝነጥፋ አዮ እናበሉ نري لنا إنا ما عليها زي بقولوا من قصقاسات ناي سراويت أبدوب تجراين عفارن مالك تاين مقبر نزل سراويت حيل سلام تجراين مدفع سلازي إذا خي خون تحيلون أبعد كاو قالسي زلوا سراويت حيل سلام تجرايون عقمتاتو وها هيدو نشعبيان نهو حاتن كابقت مريت تجراي كتف إذا حيلي ودي بيركب شو مزت تحيزو جن زي وجح مسيلوهم جل عكالات مش هوحات كوينه مابلع لحزب تግራይ زفصمو قفعتات زفصمو نورتات يرأخ ساب زهلو اب تግራይ نزيهم متنقعتات كسدد صنيحلو حجون كالئ كابو زقصلن استفليه خا سفيح متنقعتا وصيلو تمتنقعتا كمز الصعب كقربه صاوعيت امبيتا وردا 7 عندرتا وردا 7 عندرتا
نزمنات انبن بارنت انبن مسلني أمارا حنا بلكو زمص انتخونه اب زمن ويانه ناي قداماي ويانه ناي وين تحرستوت مجمار انبيتا دالجينان وعلي مايدرهن انبيتا جغانو ولدنا انبلات هايل ماريام ردا كم ابنت متقاس يكال ابناي 17 عمت برتاو قالسن ناي حج مختا انصار جنوسايداراتن ناي حج مختا انصار جنوسايداراتون ون كم هاغرو وي لعل هاغرو انبيلو زتقالسه حزبيو انبيتا ناي غزا دربي كم زلو خوينو انبيتا ابيان وشطاو غزا دربي وين دحور عليتاو غجلن عجبتن لعل كورن دما كم حزبي ابناي طفات غبايخوم اي نحوسن كوينات عين دلن سلامينا ندلي ببعسر عامتو ولدتات زبلع كوينات التعدم ودب هوحات ايناتنان ناي بعلنا ودب كنفطرينا ودبكم حسكم طفقو كاب زبانا وردو سلام هابونا دقيم مساخم تفاتحنا اينا ايتم محادرنان بعلنا بزمرصنا يمينان محادر مسل عرسو وساننا يكبريلو ببيت مخرو وسينو زحادري يخون انبر ازو قحيلا دحور عليتاو قجله نز حزباو وسانن غون بمقداف وي صمام اذن بمهاب معصو سيرو محتم منطيلو مسل عرسو وسان محدرة مسل عرس محدرانا بحيل بافوم زمنطيلو من محدارنا كوراخورو اقميطليو بزي مسرت تقلالا حزب 7 اندرتا نشمن تورح زاكل غلغالوت منغست خركب ايكاله بتوسخون حج معبيلو زلو سقعات كوينات مخنيات بمقبار از سنكام قجله بعلت 6 ورح 6 2018 عامه مرت اقاطرا غز كباب 240 زاخلو كاب حد طابيا 10 سب اكيبو نزن قصيلن زغلصا نطبታት بمنصار ملእخت ጻውዒት ንመላእ ህዝብና መንእሰይን ወረዳ 7 እንደርታ احلفنا لنا ጻውዒትና ድማ بعلت 6 ورح 6 2018 عامه مرت اقاطرا غز ابزوا على اخيبا ዝተወሰኑ ናይ ኩናትን ጥፍኣትን ውሳነታት ንህዝብና በዘለዎ ሓደጋ ዕንወትን ተፈጻምነቱን ምቋም ዘዓለመይ ካብቶም ንኸይፍጸሙ እንቃወሞም ውሳነታት ድማ ቀዳማይ ኩሉ ቅድም ሕጂ ኣብ ቃልሲ ዝነበረ ማለቱን ነባር መከላከያ ነባር ፍሉይ ሓይሊ ኣብ TDF ዝነበረ ዝተሰናበተን ዘይተሰናበተን ሓይልን ምስዕጥቃው ቃልሲ ርክብ ዘለዎ ኩሉ መንእሰይ ይኹን ነባር ዓቕሚ ዝኸኣለ ነባር ኣሃዱ ተመሊሱ ክምክት ዘይከኣለ ድማ ኣብ ሕክምና ኣግላይን ክሳተፍ ኣለዎ ዝብል መደብ ኣውሪዶም ኣለዉ እዚ ድማ ዕድመ ልክዕኻ እናተመላለስካ እናሞትካ ኣብ ጦርነት ክትነብርን ነተርሂ ጸበላዕ ህዝብና ሰላም ዝኸልእን ስለ ዝኾነ ኩናት ንምትራፍ ኣጥቢቕና ንኹንን ካልኣይ በብጣቢኡ ዘሎ መሓውር ጣብያን ኣመራርሓን ነተን ግንባራት ዝኸውን ሎጂስቲክስ بجنزبن بنبرتن انت تخايلو بدليت انت زي كوين دما بجد نخئكب وسينا مالو دحر حجي نلمعات نمسرة لمعات نتقومات وقناتن زوعل انت زي كوينو نخويناتن ناي نقادت كوينات ترتبل اتوازع قرشي تخون نبرت زوازع كيهلو اطبق كاختك اومن انبختبلن نتصوع سالساي بدليت نابتي كالا عيدماو كوينات مخته زي وص منسي حربنيان ملشان نخغففو زوسنو خوينوم ነገር ግን ወደ ዓዲ ንምግፋፍ ስለ ዘይጥዕምን ናብ ደምነት ዘእትወና ከይኸውን ብጥቆማ ንሕና ነተሓባበር እቶም ገፈፍቲ አካላት ግን ናብ ካብ ካልእ ዓዲ ወይ ካብ ሻዕብያ ንኽመጹ ይግበርለው ስለዚ ኩልኻ መንእሰይ ወረዳ 7 እንደርታ እንብንግፋ ብምባል ተወዲብካ ክትቃወምን ኣብ ውሽጢ ተዘይክኢልካ ድማ ናብ ሕዋትካ ናብ ሓራ መሬት ተጸምቢርካ አንጻር ዝናይ ዘመናት ወራሪ መሬት 7 እንደርታ ዝኾነ ቁርዲድ ቆሪጽካ ክትቃለስ ንጽውዕ رابعي ملا حزبنا بزيوانين كان نحاد زي حقاو قجلن هلوات شعبيان نمرقاق تباهيلو زقود زلو حوي زينات كان مدفئي خانيمو أبلعلي حزن كحزن زوسخ ولادكا خمنطلو أبلعلي تقم كاتقم تريد كان جنزب كان كزومتو كتفقد اللهم يبل كان دك خانمو تحليفكا ايتهاب زحالفي أخلن نختبل ساوعتنا نغرب حامشاي
ملأ حربኛ ወረዳና ከም ዝፍለጥ ኣብቲ ዝሓለፈ ቃልሲ ዝኸፈልካዮን ዓለም ሙሉእ ዝመስከረልካ ጅግንነት ታሪኽካን ቃልሲ ህዝብኻን ተጠሊሙን ተሓንሽሹን እዚ ንውልቀ ስልጣኑን ጉጅላዊ ጥቕሙን ዕድመ ልክዕ ብጥልመት ህዝብና እናጎደአ ዝመፀ ድሑር ዓሌታዊ ጉጅለ ናብ ዳግማይ ህልቂት ከእትወካን ምእንተ ህልውና ሻዕብያ ክህግረካን ኣብ ምሽብሻብ ይርከብ እምብን ዳግማይ ጽንተት ብምባል ዓርስኻን ህዝብኻን ክትድሕን ጻውዒትና ነቕርብ ሻድሻይ አንቱም በትድሑር ጉጅለ ተወኪልኩም ኣብ ልዕሊ ህዝብኩም ታሪኽ ይቕረ ዘይብሎ በደል ተብጽሑ ዘለኹም ምስለኒ ኣመራርሓ ኢና ባህልቲ ባሮት ገይርኩም ዘሎ ዘይሕጋዊ ገበናትን ገባትን ዘራፍን ጉጅለ ኣብ መዓት ገበንን ኣብ ልዕሊ ህዝብና ጥፍኣት ኣብ ሃፍታ ዓድና ድማ ጉሕለት ዝፈጸመና ፈጸመ ዘሎን ስለ ዝኾነ ዓርስኹም ክተጉሉሉን ምስ ህዝብኹም ክትወግኑን ንጽውዕ ሻብዓይ ኣብ መወዳእታ መላእ ተወላድን ፈታውን ወረዳ 70 እንደርታ ኣብ ዝሃለኸ ሃሉ ውሳነ ቤት ምኽሪ ወረዳ 70 እንደርታን መላእ ህዝቢ ወረዳናን ንኽትግበር መሰል ዓርሰ ምሕደራና ክረጋገጽ ክምለስ ኣብ ጎድንና ኮይንካ ከምቲ ጀሚርካየ ዘለኻ ከይረብረብካ ክሳብ ዝ ታሪኻዊ ጸላእ ዝኾነ ድሑር ጉሒላ ዓሌታዊ ጉጅለን ዓጃቢኡ ዝኾነ ልዕሊ ኮር ዝቕበር ሓቢርካና ክትቃለስ ንጽውዕ ነባር ሕጋዊ ኣመራርሓ ወረዳ 70 እንደርታ ካብ ሓራ መሬት ትግራይ ለካቲት 8 2018 ዓመተ ምህረት ግዕዝ ያ እዚ ክትሰምዕዎ ጽናሕኩም ይመስልቲ ካብ ሓራ መሬት ትግራይ ቲ ነባር ኣመራርሓ ወረዳ 70 እንደርታ ዘውጾ መጠንቀቕታን መልእኽትን ንህዝቢ ወረዳ 70 እንደርታ ብሓፈሻ ንመላእ ህዝቢ ትግራይ ሶ ህወሓት ኣብ ልዕሊ ህዝቢ ትገብሮ ዘላ ምኽንያቱ እቲ ህዝቢ ሓድሕዱ ዘይተኣማመን ሓድሕዱ ሕሊፉ ዝወሃሃብ ሓድሕዱ ዝጠላለም ሓድሕዱ ቀታልን ተቐታልን ዝኸውን ከም ህዝቢ ኤርትራ ብሻዕብያ ኣብ ኤርትራሲ በቃ ኣብ ዝኹሉ ዝሓለፈ ኩናት ኤርትራዊ ንኤርትራዊ ሕሊፉ ዝህብ ኣብ ሓንቲ ዓዲሲ በቃ ኣገልገልትን ልኡኻትን መጋበርያ ናይቲ ስርዓት ኣለዉ ነቲ መንእሰይ ጠቂሞም ናብ ኩናት እትዮም ህይወቱ ክሕልፍዎ ጸኒሑ ሶ ኣብ ትግራይ ከዓ ንሱ ዝርአ ዘሎ ሕጂ ኣብዚ ከምዚ ዓይነት ጉዳይ ተሳቲፎም ኣብዚ ናይ ጥልመት ታሪኽ ኣትዮም ጽባሕ ንግሆ ዘሕትቶም ጽባሕ ንግሆ ብጸሊም ታሪኽ እናተወቀሱ ዝነብሩ ኣካላት ከይኮኑ ካብ ብሕጂ ብገና እናሃለ ጥንቃቐታት ክገብሩ እዩ ናይ ነባር መሪሕነት ወረዳ 70 እንደርታ ነዚ መጠንቀቕታ ዝውጽዎ ምክንያቱ ንሪኦ ኣለና ኢና ኣብ ኤርትራ ትግበር ኩላ ኣብ ትግራይ ትግበር ኣላ ሻዕብያ ኣብ ኤርትራ ዝገብራሲ ኣብ ትግራይ ይገብር ኣሎ ተሰሚዕኹም ኣብታ ኣብ መበል ቁጥሪ 6-7 ዝገለጽናያሲ ንሕና ክንገፍፍ ተደኣ ኮይና ጽባሕ ንግሆ ደምነት ከይፈጥረልና ምስ ኣሕዋትና እውን ከይንጋጮሲ ንሕና ተሓቢእና ጥቆማ ክንገብር እቲ ዝገፈፍ ግን ካብ ካልእ ዓዲ ዝመፀ ወይ ከዓ ብሻዕብያ እንተ ዝኸውን ተመራጺ ኢሎም ወሲኖም ረኣይዎ ሶ ጠቂምካን ገፊፍካን ማዕረ ጠቂምካን ገፊፍካንሲ ማዕረ ተጠቂምካዮ እቲ ዝጠቆምካዮ ገፊፍ ወሲድዎ ኣሎ እቲ ዝተገፈፈ ኣብቲ ናይ ህወሓት ኩናት ኣብኣትዩ ተሰዊኡ ሞይቱሎ ሶ ታይኡ ኣበይኻ ሕጂ ነፃ ትወፅእ ስኻ ኣብ ምንታይ ኢኻ ትድሕን ታይ ስለ ዝገበርካ ኢኻ ትድሕን ስኻ ትድሕን እኮ ወይ ስቕ ወይ ከዓ ተሓባባሪ ናይቶም ደለይቲ ለውጢ ቶም ዝግፈፉ ወይ ከይግፈፉ ትፈርሖም ኣካላት ከምልጡ ወይ ንኽሃድሙ ወይ ነብሶም ንኸድሕኑ ምኽርታት ምስትህብ ኣብቲ ናይ ለውጢ ምስትዋሳዩ ጽባሕ ንግሆ ካብቲ ሓታትነት ዘድሕነካን ዘኹርዓካን ተቐባልነት ብህዝብን በቲ ደላይ ለውጥን ትረክብ ማለት እዩ ተዘይኮይኑ ግን ከይትገፍፍ ብደም ከይትሕተት ፈሪሕኻ ክትጥቁም ግን መንፈዓት ኮይኑ ስማዓካሲ ዋ ፍልል የብሉን እኮ ኩሉ ሓደ ማለት እዩ ስለዚ ካብ ከምዚ ዓይነት ተግባራት ተቆጠቡ ኢሉ
ኣብ ሓራ መሬት ትግራይ ኣብ ዕጥቃዊ ቃልሲ ዘሎ ነበር ኣመራርሓ ወረዳ 70 እንደርታ ኣብ ዕጥቃዊ ቃልሲ ዘሎ ዝመሪሕነት እዚ ሲቪል መሪሕነት ኣብ ዕጥቃዊ ቃልሲ ዘሎ ምክንያቱ ሰላማዊ ቃልሲ ከየካይድ ኣብ ማእከል ትግራይ ኣብ ዓዲ ኮይኑ ህዝቢ ከይመርሕ ኣብ ዓዲ ኮይኑ ልምዓት ናይ ዓዱ ከየቀጽል ህወሓት ስለዝኣገደትን ስለዝተጻበአትን በቃ ናብ ዕጥቃዊ ቃልሲ ተጸምቢሩ ማለት እዩ ሶ እዚ እናኾነ እቲ ለውጥ እውን ይመጽእ እናሃለወ ህወሓት እውን ጥፍኣታ ይቀራረብ ካብሃለወ ምስ ህወሓት ወጊኖም ልኡኻት ናይ ህወሓት ኮይኖም ብኸብዶም ተዓሲቦም ኣብ ልዕሊ ህዝቢ ትግራይ ገበናት ከይፍጽሙ ክጥንቆቁ እዩ ምምሕዳር ነበር ምምሕዳር ወረዳ 70 እንደርታ ካብ ሓራ መሬት ትግራይ መጠንቀቕታ ውፅኢ ዘሎ ማለት ነዚ ሰሚዕኹም 70 እንደርታ ይኹን ካልኦት ወረዳታት ካልኦት ኣውራጃታት ናይ ትግራይ ካልኦት ዞባታት ምምሕዳራት ናይ ትግራይ መላእ ህዝቢ ትግራይ ነዚ ናይ መጠንቀቕታ ናይ ወረዳ 70 እንደርታ ሰሚዕኹም ካብ ምስ ህወሓት ምስ ደለይቲ ለውጢ ካብ ኣገልገልቲ ህወሓትን ሻዕብያን ኣገልገልትን ተሓባበርትን ደለይቲ ለውጢ ክትኮኑ ትዝበለጸ እዩ ንደላይ ለውጢ ምግልጋልን ምትሕብባርን ትግራይ ብሰላም ንኽትነብር ትግራይ ንኸይትጠፍእ ትግራይ ንኸይትዓኑ ዝሕግዝ እዩ ሶ እዚ ዝመስልቲ ናይ ካብ ሓራ መሬት ትግራይ ዝተዋሃበ መጠንቀቕታ ክቡራት ተኸታተልቲ ሎ ቲቪ ካለ ምዕባሌታት ተልዩ ቀሰይልና ሒዝና ነቲ ምዕባሌታት ሒዝና ክንምለሰኩም ኢና ሰላም ንህዝቢ ትግራይ ንህዝቢ ኤርትራ ንህዝቢ ኢትዮጵያ ንመላእ ከባቢና ዓወት ንሰራዊት ሓይሊ ሰላም ትግራይ TPF ሓራ መሬት ትግራይ ሰላም ጽንሑ